ዘተ ዝርርብ ኣስላማይ ምስ ክርስትያን። ኣሰናዳኢ ኤችኤም ባዕጊ፣ ተርጎምቲ ፍኖት ሰላም፣ ኣዳለውቲ መንቃሕን ዳዕዋን ሓበሬታን እሙል ሓማም። But if we read the Bible, there is not a single unequivocal statement in the complete Bible where Jesus Christ, peace be upon him, himself says that I am God, or where he says, "Worship me." If anyone, if any Christian can point out to me any single unequivocal statement from anywhere in the Bible, from any version, where Jesus Christ, peace be upon him, himself says unambiguously, unequivocally, that I am God, or where he says, "Worship me," I am ready to accept Christianity today. When we ዝርርብ ኣስላማይን ክርስትያን። ፈላሚ ርክብ። ክርስትያን ኣብ ዝሓለፈ 10 ዓመታት ሰዓብቲ ሃይማኖት ኢስላምን ክርስትያንን ሓያሎ ዘተታት ኣካይዶም ከካይዱ ተራእዮም እዮም። እዚ ንምንታይ መስለካ? ኣስላማይ፣ ንዓይ ንኽልቴና ዘራኽቡ ኣዝዮም ብዙሓት ናይ ሓባር ኣርእስታት ስለ ዘለዉ ኮይኑ ይስምዐኒ። ክልቴና በቲ ንብዙሓት ነቢያት ወይ መልእኽተኛታት ዝለኣኸ ሓደ ፈጣሪ ንኣምን። ንየሱስ ከም መሲሕን ከም ቃል ኣምላኽን ድማ ተቐቢልናዮ ኢና። ኣይሁድ ግና ነዚ ነጺጎም። ቅዱስ ቁርኣን ኣብ ሳልሳይ ፍቕዲ 45 ከምዚ ይብል። إذ قالت الملائكة يا مريم إن الله يبشرك بكلمة منه اسمه المسيح عيسى ابن مريم وجيها في الدنيا والآخرة ومن المقربين. መላእኽቲ፣ ኦ መርየም፣ ብርግጽ ኣላህ በቲ ካብኡ ዝኾነ ቃል ኣበሲሩኪ፣ ስሙ ድማ መሲሕ የሱስ ወዲ ማርያም ክኸውን እዩ። ኣብዛ ዓለምን ኣብታ ዳሕረወይቲ ዓለም ዝተኸብረ እዩ። ካብኣቶም ናብ ኣላህ ዝቐርቡ እዩ። ካብቶም ናብ ኣላህ ዝቐርቡ እዩ ድማ እዩ ዝበላ። ዘክር ቅዱስ ቁርኣን። ካብ ነዊሕ እዋን ኣትሒዙ ዳርጋ ኣብ መላእ ኤውሮጳ፣ ካናዳ፣ ኣሜሪካ፣ ኣውስትራልያ፣ ቫቲካን ከይተረፈ ዘተታት ይካየዱ ነይሮም እዮም። ብ1970 ንኣብነት ኣብ መንጎ ቫቲካናውያን ምሁራት ስነ ሃይማኖት፣ ግብጻውያን እስላምን ኣብ ሮማ ዝተኸየደ ዘተታት ነይሩ እዩ። ኣብ 1974፣ ኣብ 1978 ተመሳሳሊ ዘተታት ኣብ ካይሮ ተደጊሙ እዩ። ቫቲካናውያን ተመራመርቲ ስነ ሃይማኖት ምስ ስዑዲ ዓረባውያን ኢስላም ብ1974 ዝገበርዎ ዘተ እውን ኣይርሳዕን። ብዙሕ ግዜ ኣብ ኮሎምቦስ ተኻየደ። ኮታ ብዙሓት ኣብያተ ክርስቲያናት ንምሁራት ሰዓብቲ ኢስላም ብምዕዳም ንኣምራት ኢስላም ክገልጹሎም ክሓቱ ጸኒሖም እዮም። ክርስትያን። ክርስትና ልዕሊ 2000 ዓመታት፣ ኢስላም ድማ ልዕሊ 1400 ዓመታት ዝገበረ ሃይማኖት ክነሱ፣ ተመሳሳሊ ዘተታት ቅድሚ ኣማኢት ዓመታት ዘይተኻየደሉ ምኽንያት እንታይ እዩ? ሙስሊም። ኣብ ዝሓለፈ ሰለስተ ኣርባዕተ ዘመናት ሰዓብቲ ኢስላም ዝበዝሕወን ናይ ኤስያን ኣፍሪቃን ሃገራት ኣብ ትሕቲ መግዛእቲ ብሪጣንያ፣ ፍራንስ፣ ሆላንድ፣ ቤልጅየም፣ ስፓኛ፣ ፖርቱጋል እየን ጸኒሐን። ሓያሎ ክርስትያን ሚስዮናውያን ገዛእቲ ነቶም ንኢስላም ከም ሃይማኖቶም ሒዞም ክስዕብዎ ዝጸንሑ ኣመንቲ እምነቶም ከቐይርዎም ዘይፈተንዎ ዓይነት ብልሓት የለን። ሕክምናዊ ክንክን ብምግባር፣ መግብን ክዳውንትን ብምሃብ፣ ነቶም ስራሕ ዘይነበሮም ከዓ ዕድላት ሽቕለት ብምፍጣር ዝከኣሎም ዘበለ ኩሉ ገይሮም እዮም። ይኹን ደኣ እምበር፣ እቶም ብጥቕምታትን ተታሊሎም ሃይማኖቶም ዝቐየሩ ሰባት ሒደት እዮም። ሓደ ሓደ ብቑዕ ምሁርን ተመኩሮን ዘይነበሮም ፈላጣት ኢና በሃልቲ እውን ክርስትና ስልጣነን ግስጋሴን ኣምጺኡሎም እዩ ብዝብል ቅድመ ፍርዲ እምነቶም ዝቐየሩ እውን ነይሮም እዮም። ናብ ዝጉጉይ መረዳእታ ዘብጽሖም ከኣ ምዕራባዊ ዓለም ነቲ ዝበሃል ዘሎ ስልጣነን ገስጋስን ዝበጽሖ ንመንግስትን ቤተ ክርስቲያንን ነጻጺሉ ዝሕዘሉ ቅዲ ህይወት ስለ ዝተኸተለ እዩ ዝብል እምነት ስለ ዘሕደሩ እዮም። ድሕሪ ካልኣይ ኲናት ዓለም ብዙሓት ኣስያውያን፣ ኣፍሪቃውያን፣ ሙስሊማት ከም ሰራሕተኛታትን ሞያውያን ብምዃን ናብ ምዕራባዊ ዓለም ክስደዱ ጀመሩ። እዚ ኸኣ ዝያዳ ምስ ክርስትያን ከም ዝራኸቡ ገበሮም። ብተወሳኺ ንትምህርቲ ናብ ምዕራባዊ ዓለም ዝኸዱ ተምሃሩ። ኢስላም ንምዕራባውያን ኣብ ምእላይ ንጡፍ ተሳትፎ ነይርዎም እዩ። ክርስትያን ኣብዚ እዋን እዚ ብክልቲኡ ሃይማኖታት ዘተ ክካየድ ዝደፍእ ካልእ ምኽንያት ከ ዘሎ ዶ ይመስለካ? ሙስሊም፣ ብርእይቶይ ኣብ መንጎ ክልቲኡ ሃይማኖታት ዝነበረ ጋግ እናጸበበ እዩ ዝኸይድ ዘሎ። ዋላ እኳ ክልቲኦም ዝበዝሐ ሰብ ናብ ነናቶም ሃይማኖት ናይ ምቕያር ተወዳድርነት እንተለዎም፣ ናይ ክልቲኡ ሃይማኖታት ሰዓብቲ ግና ዝያዳ ተጻወርቲ እናኾኑ እዮም ዝመጹ ዘለዉ። ንዓይ ቀደም ንመሓመድ ሰለላሁ ዐለይሂ ወሰለም ክጥቀስ ከሎ ጠቐነን ጸርፍን ዝዛረብ ዝነበረ መምህረይ ይዝከረኒ። ሕጂ ግና ከምኡ ኣይኮነን። ኣረኣእያ ሰባት በብእዋኑ እናተመሓየሸ ዝመጽእ ዘሎ ኮይኑ ይስምዓኒ። ንሕና ሰዓብቲ ኢስላም ካብ ኣይሁዳውያንን ካልኦት ዘይኣመንቲ ናብ ክርስትያን ዝያዳ ቅርበት ይስምዐና። ቅዱስ ቁርኣን ኣብ ሱራ ከምዚ ክብል ተነብዩ ነይሩ። ካብ ደቂ ሰባት እቶም ንኣመንቲ እስልምና ዝሓየሉ ተጻባእቲ ብርግጽ ኣይሁዳውያን፣ እቶም ጣዖታውያን ኮይኖም ክትረኽብዎም ኢኹም። ከምኡ ኸኣ ብፍቕሪ እቶም ናብ ኣመንቲ ዝቐርቡ እቶም ንሕና ክርስትያን ኢና ዝብሉ ኮይኖም ክትረኽብዎም ኢኹም። ናቱ ምኽንያት ከኣ ኣብ መንጎኦም ኣቕሽሽትን ፈለስትን ስለ ዘለዎም እዩ። ንሳቶም ከኣ ኣይዕበዩን እዮም ይብል። ኣብዚ እዋን እዚ ኣብ ታሪኽ ንፈለማ እዋን ገለገለ ጉጅለታት እምነት ክርስትና ነቢ መሓመድ ሰለላሁ ዐለይሂ ወሰለም ብወለዶ ቄዳር ካልኣይ ወዱ እስማዒል ኣቢሉ ካብ ነቢ እስማዒል ከም ዝተወልደ ክኣምኑ ጀሚሮም ኣለዉ። ብ1980 ብናይ ፕሪስቦተርያዊት ቤተ ክርስቲያን ሽማግለ ትምህርቲ ክርስትያን ተመዊሉ ኣብ ሕቡራት መንግስታት ኣሜሪካ ዝተሓትመ። ዴቪስ መዝገብ ቃላት መጽሓፍ ቅዱስ ኣብ ትሕቲ ቄዳር ዝብል ኣርእስቲ ኣብ መጽሓፍ ቅዱስ ነቲ ወለዶታት እስማዒል ዝተዘርዘረላ ናይ ኦሪት ዘፍጥረት ጥቕሲ 25 ፍቕዲ 13 ይጠቕሱ እሞ፣ ካብ ወለዶታት ቄዳር ኣብ መወዳእታ ነቢ መሓመድ ሰለላሁ ዐለይሂ ወሰለም ከም ዝመጸ ይገልጹ። ኢንተርናሽናል ስታንዳርድ ባይብል ኢንሳይክሎፔድያ ብወገኑ ንኤ.ኤስ. ፎልተን ብምጥቃስ ከምዚ ዝብል ጽሑፍ ኣቕሪቡ ኣሎ። ካብ እስማዒላውያን ቀቢላታት ቄዳር እቲ ኣዝዩ ኣገዳሲ ዝነበረ ሰብ ክኸውን ከሎ፣ ምኽንያቱ ኣብቲ ዳሕረዋይ ግዜ እቲ ስም ንኹሎም እቶም ዘይስልጡናት ቀቢላታት ምድረ በዳ ወኪሉ እዩ ክዝውተር ተራእዩ። ሙስሊማት ተመራመርቲ ትውልዲ ነቢ መሓመድ ሰለላሁ ዐለይሂ ወሰለም ብወለዶ ቄዳር ካብ ነቢ እስማዒል ምዃኑ እዮም ዝገልጹ። ስሚዝ መዝገብ ቃላት መጽሓፍ ቅዱስ እውን ነዚ ዝስዕብ ክጠቅስ ድሕር ኣይብል። ቄዳር ጸሊም ካልኣይ ወዱ እስማዒል። ዘፍጥረት 25 ፍቕዲ 13። መሓመድ ብወለዶ እታ ውርይቲ ቀቢላ ቁረይሽ ኣቢሉ እዩ ሓረግ ትውልዱ ናብ ኣብርሃም ዘተኣሳሰር። ወለዶ ቁረይሽ ከኣ ካብ ቄዳር እዩ ዝምንጩ። ኣብ ሕጂ ዝርከቡ ኣዕራብ ቢን ሓሪብ እናተባህለ እዮም ዝጽውዑ። ንሳቶም ካብ ጥንቲ እስማዒላውያን እዮም። ቋንቋኦም ሕጂ እውን እንተኾነ ልክዕ ከምቲ ቅዱስ ቁርኣን ዝተጻሕፈሉ ግዜ 610 ዓመተ ምህረት ዝነበሮ ፍጹም ጽሩይ ዘይተሓናፈጸ እዩ ዘሎ። ልዕሊ 1200 ዓመታት ሓሊፉ ክነሱ ክሳብ ሕጂ ከይተቐየረ ጸኒሑ ኣሎ። እዚ ኸኣ ንዘለኣለምነት ናይ ዞም ምብራቓውያን ትካላት ዝምስክር ግርም መርትዖ እዩ። እቲ ሙስሊም ስደተኛታት ናብ ምዕራባዊ ዓለም ዝመጽእ ዝዓበየ ጸጋ ዓቕሚ ሰብ ዘይኮነስ፣ እቲ ሕጂ ክምሖ ዘይክእል ሰራውር ዝተክል ዘሎ ኢስላም እዩ። ክሳብ ሕጂ ሓያሎ መሳጊድን ኢስላማዊ ማእከላትን ክምስረቱ ከለዉ፣ ብዙሓት ሰባት ድማ ናብ ሃይማኖት ኢስላም ተመሊሶም። ኣነ ካብ ናብ ሃይማኖት ኢስላም ተቐይሮም ዝብል ናብ ሃይማኖት ኢስላም ተመሊሶም ምባል እየ ዝመርጽ። ምኽንያቱ ነፍሲ ወከፍ ሰብ ናይ ሓደ ኣላህ ተንበርካኺ ኮይኑ እዩ ዝውለድ። እዚ ዘይከሓድ ሓቂ እዩ። ባህሪ ናይ ኩሉ ሓድሽ ዝውለድ ቆልዓ እዩ። እቶም ዝወልድዎም ስድራ ቤት ወይ ዘዕብይዎም ኮነ ግና ናብ ዝኾነ ሃይማኖት፣ ማለት ናብ ክርስትና፣ ኣይሁዳውነት ወይ ካልእ ሃይማኖት ይቕይሩ። ስለዚ ኣብ ካልእ ሃይማኖት ጸኒዑ ናብ ኢስላም ዝመጽእ ሰብ ሃይማኖቱ ቀይሩ ዘይኮነስ ናብቲ መበቆላዊ ሃይማኖት እዩ ተመሊሱ ዘሎ ማለት እዩ። እዚ ኸኣ ኢስላም ብኣስገዳዲ እዩ ተዘርጊሑ ንዝብል ምጉት ዘፍሽል መርትዖ እዩ። ብኣንጻሩ ኢስላም በቲ ውልቀ ሰባትን ጉጅለታትን ሰዓብቱን ዘካይድዎ ዘለዉ ጎስጓስ እዩ በብዕለቱ ዝዝርግሕን ዝዓብን ዘሎ። ከምቲ ናይ ክርስትያን ነዚ ዕላማ እዚ ዝወፈሩ ፍሉያት ሚስዮናውያን ኣብ ኢስላም የልቦ። መጽሔት ዘ ፕሌን ትሩዝ ንወርልድ ኣልመንክ ቡክ ኦፍ ፊዚክስ 1935፣ ሪደርስ ዳይጀስት ኣልመንክ ይርቡክ 1983 ብምጥቃስ፣ ኣብ መበል 50 ዓመት ዝኽሪ ዓመት ዘውጸቶ ጽሑፍ፣ ካብ 1934 ክሳብ 1984 ኣብ ዘሎ ግዜ፣ ጠቕላላ ቁጽሪ ህዝቢ ዓለም ብ136 ፐርሰንት ወሲኹ ኣሎ። ኣብ ተመሳሳሊ ግዜ፣ ክርስትና ብ47 ፐርሰንት ጥራሕ ክውስኽ ከሎ፣ ኢስላም ግና ብ235 ፐርሰንት ዓብዩ። ዘ ፕሌን ትሩዝ ናይ ለካቲት 1984 ክትውከስ ትኽእል ኢኻ። What is the meaning of the word Islam? Islam comes from the root word salam, which means peace. It's also derived from the Arabic word silm, which means to submit your will to Almighty God. Islam, in short, means peace acquired by submitting your will to Almighty God. So if I translate, Islam was spread by the sword, it means peace was spread by the sword. It's contradictory. How can peace be spread by the sword? And we know that every human being in the world would not want peace to prevail. Islam is a religion of peace. Its main aim and objective is to spread peace. But every human being in this world would not want peace to prevail. That's the reason every country in the world has a police force. This police force many a time uses force to maintain peace in that country. They don't use force to disrupt peace. If the antisocial elements want to disrupt peace, the police of the various countries, they use force to maintain peace in that country. Similarly, in Islam, Islam is against violence. It's against fighting. It's against using force, except as a last resort to maintain peace. Similarly, Islam does give permission to use force to let justice and peace prevail. ክርስትያን። እዘን ሰለስተ ሃይማኖታት ማለት ኣይሁድ፣ ክርስትናን ኢስላምን ብሓባር ናይ ኩልና እምነት ካብ ሓደ ፈጣሪ ዝመንጨወ እዩ ካብ በልና፣ ንምንታይ ደኣ እሞ ንፈላለ? ሙስሊም። ካብ ኣዳም ጀሚርካ ክሳብ መሓመድ ሰለላሁ ዐለይሂ ወሰለም ዝነበሩ ነቢያት ናይ ኣላህ ሰላም ኣብ ልዕሊ ኩላቶም ይውረድ፣ ናብ ወዲ ሰብ ሓደን ተመሳሳልን መልእኽቲ ከብጽሑ እዮም ተላኢኾም። ንሱ ድማ ምሉእ ተንበርካኽነትን ንሓደ ኣላህ ዝብል እዩ። እዛ ተንበርካኽነት ዝበልናያ ቃል ብቋንቋ ዓረበኛ ኢስላም ትበሃል። ኢስላም ብተወሳኺ ሰላም ማለት እዩ። ሰላም ኣብ መንጎ ፈጣርን ፍጡራትን ዘይከም ጁዳይዝም፣ ኣይሁዳውነት ወይ ክርስትና። ኢስላም ዝበሃል ስም ብኣላህ እዩ ተዋሂቡ። ፈጣሪ ባዕሉ ኣብ ቅዱስ ቁርኣን ከምዚ ይብል። اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا. ሎሚ መዓልቲ ሃይማኖትኩም መሊኤልኩም፣ ጸጋይ ከኣ ፈጸምኩልኩም፣ ኢስላም ሃይማኖትኩም ከኣ ንኽኸውን ረድየልኩም፣ ፈትየልኩም። ኣብ መጽሓፍ ቅዱስ ይትረፍ፣ ኣብ መዝገበ ቃላት መጽሓፍ ቅዱስ እውን ጁዳሂዝም ወይ ክርስትና ዝብል ቃል ኣይንረክብን ኢና። ካብ እስራኤላውያን ነቢያት ሓደ እኳ ኣይሁዳውነት ዝብል ቃል ኣይጠቐሰን። ኢየሱስ ዓለይሂ ሰላም ንነብሱ ክርስትያን እየ ኢሉ ኣይፈልጥን ጥራሕ ዘይኮነስ፣ ኣብ መሬት ክርስትና ዝበሃል ሃይማኖት ክምስርት እየ መጽየ እውን ኣይበለን። ክርስትያን ዝብል ቃል ኣብ ሓድሽ ኪዳን ሰለስተ ግዜ ጥራሕ ተጠቒሱ ንረኽቦ። እቲ ኣብ ቀዳማይ ብ4 ኣብ ኣንጾኪያ ብኣረማውያን ኣይሁድን ዝተባህለ ኮይኑ፣ ነዊሕ ዓመታት ድሕሪ ዕርገት ኢየሱስ እዩ። ዝስዕብ ጥቕሲ ግብረ ሃዋርያት 11 ፍቕዲ 26 ኣንብብ። ኣብ መሬት ክርስትና ዝበሃል ሃይማኖት ክምስረት እየ መጽየ እውን ኣይበለን። ክርስትያን ዝብል ቃል ኣብ ሓድሽ ኪዳን ሰለስተ ግዜ ጥራሕ ተጠቒሱ ንረኽቦ። እቲ ቀዳማይ ብ43 ድሕሪ ልደተ ክርስቶስ ኣብ ኣንጾኪያ ብኣረማውያን ኣይሁድን ዝተባህለ ኮይኑ፣ ነዊሕ ዓመታት ድሕሪ ዕርገት ኢየሱስ እዩ። ዝስዕብ ጥቕሲ ግብረ ሃዋርያት 11:26 ኣንብብ። እቶም ደቂ መዛሙርቲ ኸኣ ቅድሚ ኣብ ኣንጾኪያ ክርስትያን ተሰመዩ። ስዒቡ ኸኣ ኣብ ግብረ ሃዋርያት 26 ፍቕዲ 28 ንጉስ ኣግሪዮስ ንኻልኣይ ንጳውሎስ፣ "ብሓጺር ግዜ ዶ ክርስትያን ክትገብረኒ ደሊኻ?" በሎ። ስለዚ ክርስትያን ዝብል ስም ንፈለማ እዋን ብፈተውቲ ዘይኮነስ ብጸላእቲ እዩ ኣብ ጥቕሚ ውዒሉ። ኣብ መወዳእታ ድማ ኣብ ቀዳማይ መልእኽቲ ጴጥሮስ 4 ፍቕዲ 16 ጴጥሮስ ንኣመንቲ ከጸናንዕ ኣብ ዝጸሓፎ ደብዳቤ፣ ክርስትያን ብምዃን እንተተሳቐየ ግና፣ ስለዚ እዚ ስም እዚ ንኣምላኽ የመስግን እምበር ኣይሓፍርን። ኣብ መሬት እቲ ቀዳማይ ሙስሊም መሓመድ ሰለላሁ ዐለይሂ ወሰለም ዘይኮነስ ኣብርሃም እዩ። ኣብርሃም ከኣ ንኣላህ ብምልኣት ስሚ ብምባል ዝተንበርከኸ ነቢ ነበረ። ኢስላም ቅኑዕ መንገዲ ህይወት ከም ምዃኑ መጠን ግና፣ ንኻልኦት ቅድሚ ኣብርሃም ዝነበሩ ነቢያት ከም እኒ ኣዳም፣ ኖህን እውን ተገሊጹ ነይሩ እዩ። ስለዚ ኢስላም ምስ መሓመድ ሰለላሁ ዐለይሂ ወሰለም ዝመጸ ዘይኮነስ፣ ካብ ጥንቲ ጥቅምቲ ንመላእ ማሕበረሰብ ዓለም ዝተዋህበ መምርሒ ህይወት እዩ። ክርስትያን ኣብርሃም ደኣ ኸመይ ኢሉ እዩ ሙስሊም ዝኾነ? ንሱ ከም ኣይሁድ እዩ ዝፍለጥ። ሙስሊም፣ ኣይሁድ፣ መን ከምኡ ኢልካ? ክርስትያን፣ ንሕና ከምኡ ኢና ተማሂርና። ኣብ መጽሓፍ ቅዱስ እውን ዝተረጋገጸ ክኸውን ኣለዎ እምበር። ሙስሊም፣ ኣበየናይ ምዕራፍ ወይ ጥቕሲ ናይ መጽሓፍ ቅዱስ እዩ ኣብርሃም ኣይሁድ እዩ ዝብል? ክተርእየኒ ዶ ምኸኣልካ? ቅልጥፍ ኢልካ ክትረኽቦ እንተዘይክኢልካ ኣነ ክሕግዘካ። ኦሪት ዘፍጥረት 11 ፍቕዲ 31 ኣንብብ። ክርስትያን፣ ቴራ ድማ ንኣብርሃም ወዱን ንሉጥ ወዲ ሃራን ወዲ ወዱን ንሳራ ኸኣ ሰይቲ ወዱ፣ ሰበይቲ ኣብርሃም ወዱ ወሰደ። ካብ ኡር ናይ ካልዳውያን ናብ ምድሪ ከነኣን ክኸዱ ብሓደ ወጹ። ናብ ከራን ድማ መጹ፣ ኣብኡ ኸኣ ተቐመጡ። ሙስሊም፣ ስለዚ እቲ ኣብ ኡር ናይ ካልዳውያን ዝተወልደ ኣብርሃም ኣይሁዳዊ ክኸውን ኣይክእልን እዩ። ቀዳማይ ነገር፣ እዚ ኡር ናይ ካልዳውያን ተባሂሉ ዝጥቀስ ዘሎ ቦታ ኣብ ሜሶፖታምያ ዝርከብ ቦታ እዩ ነይሩ። ሕጂ ኸኣ ኣካል ናይ ዒራቕ። በዚ ምኽንያት ኣብርሃም ካብ ኣይሁድ ንላዕሊ ዓረባዊ እዩ ክንብሎ ንኽእል። ካልኣይ ነገር፣ ኣይሁድ፣ ጂው ዝብል ስም ድሕሪ ህላወ ይሁዳ፣ ጁዳ ዝተኸስተ እዩ። The Great Grandson of Abraham ኣብ ዝስዕብ ገጽ ንዘሎ ቻርተር ተመልከት። ብተወሳኺ ኦሪት ዘፍጥረት 12 ፍቕዲ 4ን 5ን ኣንብብ። ክርስትያን፣ ኣብርሃም ከኣ ከምቲ እግዚኣብሄር ዝበሎ ኸደ፣ ሎጥ ድማ ምስኡ ኸደ። ኣብርሃም ካብ ከራን ክወጽእ ከሎ ኸኣ ወዲ 75 ዓመት ነበረ። ኣብርሃም ድማ ንሳራ ሰበይቱን ንሉጥ ወዲ ሓዉን ነቲ ዘጥረይዎ ኹሉ ጥሪቶምን ነቶም ካብ ከራን ዘጥረይዎም ነፍሳትን ወሰዱ። ንምድሪ ከነኣን ክኸዱ ወጹ፣ ናብ ምድሪ ከነኣን ከኣ መጹ። ሙስሊም። ስለዚ ኣብርሃም ናብ ምድሪ ከነኣን ክስደድ ከሎ ወዲ 75 ዓመት፣ ነቲ ዝኸዶ ቦታ ድማ ጋሻ እዩ ነይሩ። እዚ ድማ ብንጹር ኣብ ዘፍጥረት 17 ፍቕዲ 8 ክነንብቦ ንኽእል። እዛ ምድሪ ስደትካ፣ ኩላ ምድሪ ከነኣን፣ ንዓኻን ብድሕሬኻን ድማ ንዘርእኻን ንርስቲ ዘለኣለም ክህባ እየ። ኣምላኽኩም ከኣ ክኸውን እየ። ግርም። ሕጂ ዘፍጥረት 14 ፍቕዲ 13 ኣንብብ። ክርስትያን፣ ሓደ ዘምለጠ ኸኣ ናብ ኣብርሃም እቲ ኢብራዊ መጺኡ እዚ ነገር። ሙስሊም፣ መጽሓፍ ቅዱስ ንኣብርሃም ኢብራዊ፣ ሂብሩ እናበሎ፣ ንስኻ ኸመይ ኢልካ ኣይሁድ ጁ ትብሎ ኣለኻ? ኢብራዊ ማለት ከኣ ካብ ስግር ወሓዚ ኤፍራጥስ ዝኾነ ሰብ ማለት እዩ። ንወለዶ ሼም ዘጠቓልል ኤበር እውን ክኸውን ይኽእል እዩ። ግርም። ሕጂ ዘፍጥረት 32:28 ኣንብብ። ብቕልስ ምስ መልኣኽ ድሕሪ ምግጣሙ ያዕቆብ ንዝብል ስም እንታይ ኣጋጠሞ? ክርስትያን፣ ንሱ ኸኣ ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ፣ ደጊም ስምካ እስራኤል ደኣ እምበር ያዕቆብ ኣይበሃልን ይበሎ። ሙስሊም፣ ስለዚ ኣብርሃም ኢብራዊ እዩ ነይሩ። ወለዶታት ያዕቆብ ነቶም 12 ነገድ ቀቢላታት ዝሓዙ እስራኤላውያን እዮም። ይሁዳ፣ ጁዳ ድማ ብናይ ቅጽል ስም ጁ፣ ኣይሁድ እናተባህለ ይጽዋዕ ነይሩ። ብመበቆል ኣይሁድ ዝበሃል እምበኣር እቶም ብሓረገ ዘርኢ ይሁዳ ዝተወልዱ ጥራሕ እዮም። ሙሴ ብልክዕ መን ምዃኑ ክትፈልጥ እንተ ደሊኻ ድማ ዘጸኣት 6 ፍቕዲ 16 20 ኣንብብ። لتجدن أشد الناس عداوة للذين آمنوا اليهود والذين أشركوا ولتجدن أقربهم مودة للذين آمنوا الذين قالوا إنا نصارى ذلك بأن منهم قسيسين ورهبانا.